ሰላም ክቡራት ተኸታተልቲ፣ እንቋዕ ብድሓን ናብ መደብና መጻኹም። ሎሚ መዓልቲ ኣብ ካናዳ ዘጋጥም ዘሎ፣ ብፍላይ ከኣ ኣብ ኣልበርታ፣ ብዛዕባ ቲቸር ስትራይክ ከምኡ እውን እሱ ዘምጽኦ ሳዕቤናት እንታይ ዓይነት ጽልዋ ኣብ ኤድመንተን፣ ኣልበርታ፣ ካልጋሪ እንታይ ዓይነት ጽልዋ ይገብር ኣሎ ክንዝቲ ኢና። ብቐንዱ እዞም ኣብ ኣልበርታ መምሃራን ስትራይክ ካብ ዝገብሩ ቅድሚ ሰለስተ ሰሙን ጠቒሰዮ ነይረ። ኣብዚ ሰዓት እዚ እዞም መምሃራን ስትራይክ ስለ ዝገበሩ ደሞዝ ክውስኸሎም፣ ኣብ ሓደ ክላስሩም ክንደይ ተምሃሮ ዘሎ ቁጽሪ ክጎድል ከም ዘለዎ፣ ከምኡ እውን ሓደሽቲ መምሃራን ክውስኸሎም ከም ዘለዎ ጥርዓን ኣቕሪቦም ነይሮም። እዚ ጥርዓን እዚ ኣብ ዝለዓለ ደረጃ በጺሑ፣ ብመሰረት ዩኒየን ከኣ ፍታሕ ክወሃቦም ምዃኑን፣ እቶም መምሃራን ግን ብቕጽበት ናብ ትምህርቲ ክምለሱ ከም ዘለዎም እዮም ተሓቢሮም። ኮይኑ ግን እዞም መምሃራን እዚኦም ብቕጽበት ኣይተመልሱን። በዚ ኣጋጣሚ እዚ ከኣ መንግስቲ ኣልበርታ ኖትዊስታንዲንግ ክሎዝ ብዝብል ሕጊ ኣውጺኡ ብግዴታ ናብ ትምህርቲ ክምለሱ ከም ዘለዎምን፣ ተዘይኮነ መቕጻዕቲ ናይ ገንዘብ ክግበረሎም ምዃንን ብሕጊ እዩ ከሲስዎም። ስለዚ መምሃራን ከይፈተው እዮም ትምህርቲ ተመሊሶም። እቲ ዝገርም ግን እቶም ተምሃሮ ሎም መዓልቲ ኣብ ትምህርቲ ምስ ተመለሱ እቶም መምሃራኖም ብቁጥዐ ስለ ዝረኣይዎ ኣብ ጎኒ መምሃራኖም ኮይኖም እንደገና ስትራይክ ከም ዝወጹ ኢና ንዕዘብ ዘለና። ብጣዕሚ እዮም ዘይተጸበዩ። ዋላ እቶም ተምሃሮ ኣብ ጎኒ መምሃራን ኢና ዘለና፣ መምሃራንና ጠለባቶም ይማልኣሎም፣ ሳልኦም ኢና ኣብዚ ደረጃ እዚ በጺሕና፣ እሶም ሳላ ዝምህሩና፣ እሶም ሳላ ከም ካልኦት ካልኣይ ወለዲ ኮይኖም ንዓና ዝተሓባበሩና ኣብዚ ደረጃ እዚ ክንበጽሕ ክኢልና። ስለዚ እዚ መምሃራንና ጠለባቶም ክሳብ ዘይተማልአ ንሕና እውን ዕጉባት ኣይኮንና ብምባል ስቱደንትስ እውን እንደገና ወፂኦም ስትራይክ ይገብሩ ኣለዉ። እዚ ናይ መምሃራን ስትራይክ፣ እዚ ናይ ተምሃሮ ስትራይክ ብጣዕሚ ዓቢ ጽልዋ እዩ ዝገብር ዘሎ፣ ብፍላይ ኣብ ወለዲ ማለት እዩ። ምኽንያቱ ደቂ ካብ ገዛ ውዕል ተለዉ ግድን ኢኻ ኣብ ዴይኬር ክትወስዶም፣ ዴይኬር ከዓ ክንደይ ኢልካ ኢኻ ክትከፍል። ስለዚ ብተዘዋዋሪ ብጣዕሚ ጸቕጢ ይፈጥረሎም ኣሎ እቶም ወለዲ። እዚ ከዓ እቲ መንግስቲ ፍታሕ ክሳዕ ዝገብረሉ ክቕጽል እዩ። እዚ ሓጻር ቪድዮ ብCBC ዘውጽዎ፣ ካናዳ ግሎባል ኒውስ ማለት እዩ፣ ማዕረ ክንደይ ጽልዋ ከም ዘለዎን እቶም ተምሃሮ ኸ ኣፍ ኣውጺኦም ንሕና እዚ ነገር እዚ ኣይንቕበሎን ኢና፣ ጠለባት መምሃራንና ይከበር እናበሉ ከለዉ ሓጻር ቪድዮ ንከታተል። Edmonton students walked out of class Thursday morning, the kids protesting their classroom conditions. My biggest class is over 40 students. That concern, a common one among the thousands of students who staged walkouts across the province. I see it every day, every class. 40 people at least in every single class. You know, it's taken away from my learning, my classmates' learning. A group of those students bringing their message right to the legislature. One week ago, Alberta teachers flooded the steps. They've since been ordered back to work, but their students are now taking up their call for more resources. The UCP and the government and Danielle Smith, that what they're offering, what they're providing, what they're doing is just not acceptable. The province has said it ordered teachers back to work because the strike was causing irreparable harm. It says many parents and students were worried about the stoppage dragging on. We have 740,000 students. I know there were a couple hundred here today, but I think the vast majority want to continue on with their schooling and return to normal as best as possible. On Wednesday, the province said it will start collecting annual numbers on class size and makeup. That will be paired with a task force announced earlier in the week that's responsible for solving problems in classrooms. We're working as quickly and as aggressively as we can to build more schools, hire more teachers, and hire more EAs. And I'm absolutely confident that we'll deliver the results that all Albertans expect. Students feel there should have been progress while they were out of school. Instead, they say they're heading back into the same conditions that were a problem before the strike. I don't week break for no reason, for nothing to happen. There's nothing that happened. So that's why the students need to step up now. We're rooting for them even after they can't. Eric Bay. ኣብ ኤድመንተን ዝቕመጡ ተምሃሮ ሓሙስ ንግሆ ካብ ክላስሩሞም ወፂኦም ንፕሮቴስት ነቲ ናቶም መምሃራን ዝገብርዎ ዘለዉ ኣብ ደገፍ ከርእዩ ካብ ትምህርቶም ከም ዝወፁ እዩ ዝረአ። እዞም ተምሃሮ እዚኦም እቲ መምሃራኖም ክጠቕስዎ ዝፀንሑ ብተደጋጋሚ ማለት እዩ፣ ንሕና እዚ ክላስሩም እዚ ኣዝዩ ጸቢብ እዩ፣ ብዙሓት ተምሃሮ ኣለና፣ ሓደ ተምሃራይ ግዜ ክረክብ ኣይክእልን እዩ፣ ድላዩ ክሓታ ኣይክእልን እዩ። ስለዚ እቲ መምሃራንና ዝብልዎ ዘለዉ ሓቂ እዩ፣ ንዓና ሓልዮም እዮም። እዛ ተምሃሪ እዚኣ ክትገልጾ ከም ዝጸንሐት፣ ኣነ ዝመሃረሉ ክላስ ኣብ ሓንቲ ክላስ 40 ተምሃሮ ኣለና፣ እዚ ክኸውን ኣይክእልን እዩ፣ ቅቡል ኣይኮነን። እዚ ዓይነት ዘረባ እዚ ርኡይ ኮይኑ ኣሎ። ኣብ ዝተፈላለዩ ተምሃሮ ኣብ ዝሓትዎም እዋን መብዛሕትኦም ብብዝሒ ተምሃሮ ኣብ ሓንቲ ክላስ ኣለና፣ እዚ ከዓ ቅቡል ኣይኮነን ክብሉ እዮም ተሰሚዖም። እዚ ተምሃራይ እዚ ኣብ ዝሃቦ መግለጺ፣ ኣብ ኩሉ ግዜ ዝገብሮ ትዕዝብተይ ብቐንዲ ዝዕዘቦ ነገር እዩ። ቀጻሊ ብሰንኪ ብዝሒ ተምሃሮ ድላይካ ክትሓታ ኣይትኽእል ኢና። እቲ ኣነ ክመሃሮ ዝግብኣኒ፣ እቲ ኣነ ናይ ትምህርቲ ዕድለይ ብሰንኪ እዚ ብዝሒ ተምሃሮ ዝበሃል ዘሎ ካብኡ ይኸስር ኣለኹ። እዚ ናተይ መጻኢ እዩ። እዚ እዞም ተምሃሮ ተኣኪቦም ዘለዉ ቦታ ናይ ሌጅስሌተር ቦታ እዩ። ቅድሚ ሰሙን ኣብዚ ቦታ እዚ ብምሉኦም መምሃራን ኣብ ኣልበርታ ዝርከቡ ተኣኪቦም ስትራይክ ከም ዝገበሩ ይፍለጥ እዩ። ኣብ ካልጋሪ ከምኡ፣ ኣብ ኤድመንተን ከምኡ፣ ኣብ ካልእ ካልእ ናይ ኣልበርታ ከተማታት ማለት እዩ። እዚ ዓይነት ስትራይክ እዚ ኣብ ኣልበርታ ጥራይ ኣይኮነን፣ ኣብ ካልእ ዓድታት ከም በዓል ሞንትሪያል እውን ስትራይክ ይገብሩ ኣለዉ። ምክንያቱ እቲ ዘለዎም ኮንዲሽናት ሓደ እቲ ናይ ደሞዝ ጉዳይ ምስ ዘሎ ኢንፍሌሽን ጠቕላላ ናብራ ይኸብድ ኣሎ። መምሃራን ከዓ ሓደ ካብቶም ጸለውቲ ክፋል ናይ ሕብረተሰብ እዮም። እቲ ዝገርም ንመምሃራን ብሕጊ ክመልስዎም ክኢሎም ኣለዉ፣ ንተምሃሮ ግን ብሕጊ ክመልስዎም ኣይክእሉን እዮም። ምክንያቱ ኣብ መንጎ መምሃራን ተምሃሮን ዘሎ ሪሌሽንሽፕ ብፍላይ ንተምሃሮ ገዲድካ ተምህሮ ገዲድካ ብሓይሊ ተመለስ ትብሎ የለን። እታ ዝኸፍአት ገብርዎም ዝኽእሉ ኤክስፐል እዮም ክገብርዎም፣ ካብ ትምህርቶም ክሰግዎ ማለት እዩ። እንተኾነ ግን ነዞም መምሃራን እዚኦም እንተ ደኣ ጠለባቶም ዘይተመልአ፣ እቶም ተምሃሮ ከዓ ንሕና ጠለባት መምሃራንና ከይተማልአ ኣይንምልስና እንተኢሎም፣ ብፍላይ እዞም እዛ ዓመት እዚኣ ግራጅዌት ትገብሩ ዘለዉ እንታይ እዮም ክኾኑ? ኣዝዩ ኣስጋኢ ሕቶ እዩ። መንግስቲ ኣልበርታ ኣብ ዘውፅኦ ሓበሬታ ነቶም መምሃራን ጠለባቶም ከነማልኣሎም ኢና፣ ኣብ ስራሕ ኢና ዘለና፣ እቲ ኩሉ ዝሓተትዎ ጠለባት ቀስ ብቐስ ክንምልኦ ኢና ክብሉ እዮም ነቲ ስትራይክ ብትሪ ኮኒኖሞ። ብቐንዱ ከዓ እዚ ስትራይክ እዚ ዝህቦ ዘሎ ዘምፅኦ ዘሎ ፀገማት ኣብ ልዕሊ ተምሃሮ ዝጋጥም ዘሎ ዓቢ ጽልዋ ኣለዎ። ብፍላይ ኣብዚ ቀረባ እዋን ኣብ ዝሓተትክዎ፣ ንዝኾነ ተምሃራይ ብሰንኪ እዚ ስትራይክ እዚ ጽልዋ ወይ ስትረስ ወይ ድማ ጸቕጢ እንተ ደኣ ገይሩሉ ቁፅሪ ቴሌፎን ኣሎ፣ ደው ኢልካ ኣነ ወደይ ብሰንኪ እዚ ስትራይክ እዚ ብሰንኪ እዚ ካብ ትምህርቲ ምጉዳሉ ዓቢ ጸቕጢ ስለ ዝገበረሉ ካውንስለር የድልዮ ኢልካ ወይ ቴራፒ የድልዮ ኢልካ እንተ ደኣ ሓቲትካ ቴራፒ ክገብርሉ ይኽእሉ እዮም። ማዕረ ክንዲዚኦም ኣብ ልዕሊ ተምሃራይ ዘለዎም ኣረኣእያ ማለት እዩ። ስለዚ እዚ ናይ መምሃራን ጉዳይ ከይተፈትሐ ከዓ ተምሃሮ ቀሽኖም ክምሃሩ ይክእሉን እዮም። ሓላፊ ናይ ሚኒስትሪ ኦፍ ኤዱኬሽን ኣብ ዝሃቦ መግለጺ ልዕሊ 740,000 ተምሃሮ ካብ ትምህርቲ በኺሮም ነይሮም። እዚ ከዓ ቅቡል ኣይኮነን። እንተኾነ ግን እዚ ጉዳይ እዚ ኣብ ዝሓፀረ እዋን ክንፈትሖ ኢና ንፅዕረሉ ንሰርሓሉ ዘለና ጉዳይ እዩ። እዞም ሎም መዓልቲ ፕሮተስት ዝገብሩ ተምሃሮ እቲ ናቶም ኮንሰርን ይርዳእና እዩ። እንተኾነ ግን ተምሃሮ ናብ ትምህርቲ ክምለሱ ከም ዘለዎም ብዝኾነ ምኽንያት ከዓ ካብ ትምህርቶም ክወፁ ከም ዘይብሎም ኢና ንኣምን። ረቡዕ ብዝወፀ ሓበሬታ እዞም ኣብ ቤት ትምህርትታት ዘሎ ጸብጻብ ካብ ኩለን ቤት ትምህርትታት ክእከብ እዩ። በዚ ከዓ ኣብ ሓደ ክላስ ክንደይ ተምሃሮ ኣለዉ፣ ብኸመይ ኦርጋናይዝ ወይ ምትዕርራይ ክግበረሉ ከም ዝኽእል ክንሰርሓሉ ኢና። ነዚ ጉዳይ እዚ ንክትፈትሕ ሓዳሽ ታስክ ፎርስ ትወፅእ ኣላ። እዛ ኮሚቴ ትስራሕ ዘላ ከዓ ብቐንዱ ዕላማኣ ኣብ ሓደ ክላስ ክንደይ ተምሃሮ ኣለዉ። ሓላፊ ናይ ሚኒስትሪ ኤዱኬሽን ኣብ ዘውፅኦ ሓበሬታ ብዝተኻእለና ሓደሽ መምሃራን ሃየር ክንገብር ንፍትን ኣለና። ከም ብሓቂ ከዓ ኣብ ኤድመንተን ፓብሊክ ስኩል ዝብል እንተ ደኣ ኣቲኹም ሪኢኹሞ፣ ቲቸርስ urgently hiring ዝብል ኣሎ። ስለዚ ኳሊፊኬሽን እንተ ደኣ ኣለኩም ኣፕላይ ግበሩ። ብፍላይ ናይ ትምህርቲ ክትምህሩ ትኽእሉ ትኾንኩም ወይ ናቱ ኳሊፊኬሽን እንተለኩም ኣብ ሰዓት እዚ urgent ይደልዩ ስለ ዘለዉ ናይ ስራሕ ዕድል ክትረኽብሉ ትኽእሉ ዕድል እዩ ኣብ ኤድመንተን ፓብሊክ ስኩልስ ማለት እዩ። ተምሃሮ ኣብ ሰዓት እዚ ሓንቲ ተዛርቦም ጉዳይ ኣላ። ንሳ ከዓ ንሕና ኣብ ሰለስተ ሰሙን ሙሉእ ኣብ ትምህርቲ ነበርናን። ኣብዚ እዋን እዚ ንምንታይ እዚ ጉዳይ ዘይተፈትሐ? ንምንታይ መመሊስኩም ነዚ ጉዳይ እዚ ተናውሖ ኣለኹም? ፍታሕ ክትገብሩ ደሊኹም እንተዝኾኑ ነርኩም ኣብቲ ግዜ ሰለስተ ሰሙን ስትራይክ ዝነበረ ተምሃሮ ብትምህርቲ ወፂኦም ከለዉ እዚ ጉዳይ እዚ ምተፈትሐ ነይሩ። ብግዴታ ንመምሃራን ብሓይሊ ናብ ትምህርቲ መሊስካ ንሕና ከዓ ብሓይሊ ክንምሃር እዚ ቅቡል ኣይኮነን። መጀመርታ መሰል መምሃራንና ይተሓሎ፣ ሕቶታትን ጠለባትን መምሃራንና ይመለስ ክብሉ እዮም ጥርዓኖም ዝቕርቡ ዘለዉ። ብዝኾነ እዚ ጉዳይ እዚ ገና ቀጻሊ እዩ ዘሎ። ወለዲ ግን እዚ ጉዳይ እዚ ተፈቲሑ ኢልኩም ብፍላይ ኣብ ኣልበርታ ዘለኹም እዚ ጉዳይ እዚ ተፈቲሑ እሞ ደቅና በቃ ናብ ትምህርቲ ተመሊሶም እዮም ኖርማል ኢልኩም ኣይትቐጽሉ። ንደቅኹም ሕተትዎም፣ ከመይ ኣሎ ትምህርቲ፣ እንታይ ይገብርኩም ኣለዉ፣ እንታይ ይብልኹም ኣለዉ፣ እንታይ ኣሎ ሎሚ፣ እንታይ ኣሎ ሓድሽ ነገር፣ ዜና እውን ተኸታተሉ። ብቐጥታ እውን እቶም መምሃራን፣ እንተ ደኣ ሕቶታት ሓቲትኩሞም ክምልሱልኩም ይኽእሉ እዮም። ናብቲ ስኩል ክድውሉ ትኽእሉ ኢኹም። ተኸታተልዎም ንምባል እየ እዚ ሓበሬታ ዘውፅኦ ዘለኹ። ብዝኾነ ብዛዕባ እዚ ፓብሊክ ስኩልስ ንተምሃሮ ገጢሙ ዘሎ ጉዳይ ኣብ ዝሓፀረ እዋን ፍታሕ ክሳዕ ዝመፅእ ርእይቶን ነቐፌታን ኣብ ኮመንት ክትፅሕፉ ትኽእሉ ኢኹም። ዝኾነ ሓድሽ ነገር ዝሰማዕኩምዎ እንተ ደኣ ኣሎ ከዓ ኣብ ኮመንት ክትፅሕፍዎ ትኽእሉ ኢኹም። ሓበሬታ፣ ጠብጢብና ክሳዕ ነምፅኣልኩም ኣብ ቻነል እዚ። ሰሰናዩ።